أمبولانس كفل حومت فيه مدوال عبرتو صوان حاجز نتحتت في أجداسي زخونة قطر تليفون مفلات أجداسي إيو عبزي مخري كم يجيركا نمت في حوي ويدمان أمبولانس كم تدول مخري خبكاينا ناي كلتين ناي مت في حول ناي أمبولانس قط تليفون تماساسالي زمالت حدا قلت خوينو أبز خون أوان ولا بتليفون كون جنزب إن حد يبلكا خدول تخيل إيخا اندحر نب أمبولانس ويمدفع حود ويلكا زمز صعبو حتوتات نقط ملصم أجداسي إيو إتي قدامي تهوتس كنوتات أبي إيو أجاتيمو بوتا أدراشا غودونا أبسرجيا أبجزا أبي مخانوق تحبر عليكا ቋንቋ ጀርመን እንዴት ተዛረብ እንድሕር ኮንካ አበይ ከም ዘለኻ ሓብርን ከምኡ ድማ ቋንቋ ጀርመን ከም ዘይተዛረብ ኣብ ቴሌፎን ንገሮም ኢኻ ቁጥር ቴሌፎንካ እንድሕር ክትነግር ኺልካ ጽቡቕ እንተ ዘይኮነ ግን ኣብቲ ናይ ደወልካ አለ ሓደ ሓደ ክልተውን ናትካ ቴሌፎን ቁጥር ስለዝሪእዎ ጀርመን ከም ዘይትኽእል ጥራሕ ንገሮም ጀርመን እንድሕር ዘይተዛረብ ኮንካ ምእንቲ ህጹጽ ሓበሬታ ክትህቦም ወይ ኣገዳሲ ሓበሬታ ክወሃበካ أمبولانس يخات دلي ومدفع حوت دلي حبريتا بستخاله هاب بس دما اتيز ملكوتا أكل مدفع حودي ويتنع خازد ليكا كسدلكا إيو أب جرمن أب حيدة دقيقاتي وحاجز انحراد ليكات حاجز زمتس وانقوان نحر زيت خيل كونكاجن بستخاله متنك نجر عليكا جرمناي كنيكا جن اللوها قالات بحق زخانة أبنت شنل بقولتوف مالتي ويكا درينجن دخا بهوتوت مالتي እቲ ኣገዳሲ ነገር ግን ኣበይ ቦታት ሓደጋ ከም ዝጋጠመ ምንጋር ኣገዳሲ ምክንያቱ ድሓርቲ ዘድልዮ ተሓገዝ ኣብኡ ክመጻካ ምንቲ ኣብቲ ሓደጋ ምንቲ ህጹጽ ዝኾነ ሓገዝ ክወሃብ ኣገዳሲ እዩ እንታይ ዘድልየካ ሓኪም ድዩ መጥፋእቲ ሓዊ ድዩ ወይ ድማ ኣምቡላንስ ኢልካ ክትነግር ኣለካ ብዝተኻለ መጠን ሓደጋ ምስ ዝጋጥም ጭንቀት ክስማዓካ ስለዝኽእል እትዮም ቃላት ክትርስዖም ክትኽእል ኢኻ እዚ ድማ ንውብርን ኩሉ ሰብ ከጋጥም ዝኽእል እዩ ብዝተኻለ መጠን እቲ ሓደ ክልተ ትብል ቁጥ ቴሌፎን ዘክሩ እንተ ብዝተኻለ ቦታ ግን እቲ ቦታ ድማ ክትሕብሩ ኣለኩም ኣብ ቀረባ ቦታ ወይ ድማ ኣብ ተኸባቢ ሓደጋ ዝጋጠመሉ ጀርመናውያን እንተሪኢኻ ንዕኦሙን ሓቲትካ ናይ ህጹጽ ረድኤት ክትረክብ ትኽእል ኢኻ ወይ ድማ ኣብቲ ቴሌፎን ደው ኢሎም ክሕግዙኻ ክእሉ እዮም ካብ ዘይምድዋል እንተ ደወልካ ብዙሕ ግዜ ይሓይሽ ምክንያቱ ንሓገዝ ክወሃብ ስለዝኽእል ዝኾነ ሓገዝ ክምድዋል ኣብ ጀርመን ብነጻ ስለዝኾነ እዚ ድማ ተጠቀመሉ